ሰላም፣ ከመይ ተምስዩ ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና። ሰዓት 9 ምሸት ኣኺሉ ንሎሚ ቀዳም 10 ታሕሳስ ዝተዳለወ ዜናዊ መሰናድኦና ንፍልሞ ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድመኩም ኤፍረም ግደ፣ ከምቲ ልሙድ ድማ ብቐንዲ ኣርእስተ ዜና ፍልም። ኤርትራን ኬንያን ሓባራዊ መዘክር ስምምዕ ኣውፂአን፣ ፕሬዚደንት ዊልያም ሩቶ ድማ ዑደቱ ዛዚሙ ተፋንዩ። ኣብ ንኡስ ዞባ ተሰነይ ብቕዓት ትካላት ወሃብቲ ኣገልግሎት ክብ ንምባል ክስራሕ ጻውዒት ቀሪቡ። ኣብ ዞባ ዓንሰባ ጸጋታት ቱሪዝም ንምምዕባል ኣተባባዒ ስራሕ ከም እተዓመ ተሓቢሩ። ቻይና ካብ ሩስያ ንእትገብሮ እታው ባህርያዊ ጋዝ ብዕጽፍታት ከም ዘዛይድ ዝተገልጸ ሓድሽ መስመር ስርሑ ብወግዒ ጀሚሩ። ኣሜሪካ ንዩክሬን ዋጋ 275 ሚልዮን ዶላር ደገፍ ተወሳኺ ኣጽዋር ከም እትገብረላ ኣፍሊጣ። መንግስቲ ቤላሩስ ንሰደድ ስርናይ ዩክሬን ናብ ወደብ ሊትዌንያን ብዘይ ቅድመ ኩነት ከም ዝቕበሎ ብወግዒ ሓቢሩ። ፕሬዚደንት ሪፓብሊክ ኬንያ ዊልያም ሩቶ ትማልን ሎምን ኣብ ኤርትራ ዝገበሮ ወግዓዊ ምብጻሕ ዛዚሙ ሎሚ ኣብ ሰዓታት ቅድሚ ቀትሪ ተፋንዩ ኣሎ። ነቲ ዑደትን መደባቱን ዝተኸታተለት ጋዜጠኛ ኣርሴማ ኣስመሮም ዘዳለወቶ ጸብጻብ ይስዕብ። ፕሬዚደንት ሪፓብሊክ ኬንያ ዊልያም ሩቶ ብዕድመ ፕሬዚደንት ኢሳያስ ኣፈወርቂ ኣብ ኤርትራ ዝገበሮ ናይ ክልተ መዓልታት ወግዓዊ ምብጻሕ ዛዚሙ ሎሚ 10 ታሕሳስ ኣብ ሰዓታት ቅድሚ ቀትሪ ተፋንዩ። ፕሬዚደንት ኢሳያስ ኣፈወርቂ ድማ ኣብ ኣህጉራዊ ማዕርፎ ነፈርቲ ኣስመራ ተረኺቡ ብናይ ክብሪ ሰልፊ ኣፋንይዎም። ኣብዚ ናይ ክልተ መዓልታት ዑደት ፕሬዚደንት ኢሳያስን ፕሬዚደንት ሩቶን ኣብ ዘካየድዎ ርክብ ኣብ ምምዕባል ክልተኣዊ ዝምድናታትን ምድንፋዕ ዞባዊ ሽርክነትን ከምኡውን ሓባራዊ ኣገዳስነት ዘለዎም ጉዳያት ብሰፊሑ ተመያይጦም። እዚ ፈላሚ ዑደት ፕሬዚደንት ሩቶ ኣብ ኤርትራ፣ ኬንያ ምስ ኤርትራ ዘለዋ ዝምድና ንምምሕያሽ በቲ ሓደ ኣብ ምውሓስ ሰላም፣ ምርግጋእ፣ ልምዓት፣ ምትሕብባርን ውህደትን ቀርኒ ኣፍሪቃ ተረኣ ንምዕዛዝ ተወዞ ናይ ዘላ ተበግሶ ድማ በቲ ካልእ ዘንጸባርቕ እዩ። ክልቲኦም መራሕቲ ነዚ ብናይ ክልተ መዓልታት ናይ ኣስመራ ስምምዓት ዝፈለመ ጉዕዞ ምምዕባል ክልተኣዊ ዝምድናን ምትሕብባር ኣብ ጉዳያት ቀርኒ ኣፍሪቃን ብቐጻሊ ርክባት ከደንፍዕዎን ከማዕብልዎን ተሰማሚዖም ኣለዉ። ድሕሪ እዚ ዝርርብ ኤርትራን ኬንያን ሎሚ 10 ታሕሳስ ኣብ ክልተኣዊ ዞባውን ብዙሓውን ጉዳያት ከምኡውን ንግድን ዞባዊ ምትሕግጋዝን ዘተኮረ ሓባራዊ ስምምዕ መዘክር ኣውፅአን። ብመሰረት እቲ ኣብ ሆቴል ኣስመራ ፓላስ ንማዕከናት ዜና ዝተሓበረ መዘክር ንክልተኣዊ ጉዳያት ብዝምልከት ፕሬዚደንት ኢሳያስን ፕሬዚደንት ሩቶን ዝምድና ኤርትራን ኬንያን ንምድንፋዕ ከምኡውን ምትእስሳር ህዝብታተን ንዞባዊ ውህደት ብዘገልግል ኣገባብ ንምድልዳል ክስራሕ ተሰማሚዖም። በዚ መሰረት ክልቲአን ሃገራት ዜጋታተን ካብን ናብን ኣብ ዝገብርዎ ምንቅስቓስ ዝሕተትዎ ዝነበሩ ናይ ቪዛ ቅጥዕታት ክተርፍ ከምኡውን ክልቲአን ሃገራት ኣብ ሕብረት ኣፍሪቃ ምትሕብባረን ከዕዝዛ ኣብ ምርድዳእ ተበጺሑሎም። ኣብ ዞባዊ ጉዳያት ክልቲኦም መራሕቲ ንዞባዊ ሽርክነት ከምኡውን ንምርግጋጽ ዞባዊ ሰላም፣ ጸጥታን ምዕባለን ዞባ ቀርኒ ኣፍሪቃ ብሓባር ክሰርሑን ኣብ መንጎኦም ቀጻሊ ምምኽኻር ክህሉን ኣብ ስምምዕ በጺሖም። ኣብ መዳያት ንግድን ዞባዊ ምትሕግጋዝን ድማ ፕሬዚደንት ኢሳያስን ፕሬዚደንት ሩቶን ኣገዳስነት ምምዕባል ዞባዊ ንግድን ወፍርን ብምግንዛብ ህልው ብድሆታት ብዞባዊ ተበግሶታት ክፍታሕ ከም ዘድሊ ኣስሚሮምሉ። እዚ ከምዚ ኢሉ እንከሎ ፕሬዚደንት ኢሳያስ ንክብሪ ፕሬዚደንት ዊልያም ሩቶን ምስኡ ዝመጸ ልኡኽን ድሕሪ ዝገበሮ ብባህላዊ መሰናድኦ ዝተሰነየ ናይ ድራር እንግዶት ክልቲኦም መራሕቲ ብላዕለዎት ሰበ ስልጣን ክልቲአን ሃገራት ተሰንዮም ብእግሮም ኣብ ቀንዲ ጎደናታት ኣስመራ ተዘዋዊሮም። ጸሓፊ ካቢነን ሚኒስተር ምክልኻልን ዓደን ባረ ድዋለን፣ ምክትል ሓለቓ ስታፍ ጆፋት ኮሊናኮን ዝርከብዎም ሰበ ስልጣንን ኣባላት ባይቶን ዝሓቖፈ ልኡኽ ምስ ፕረዚደንት ዊልያም ሩቶ ሓቢሩ መጺኡ ነይሩ። ኣብ ንኡስ ዞባ ተሰነይ ዝርከባ ትካላት ወሃብቲ ኣገልግሎት ብቑዕን ዝተማልአን ኣገልግሎት ክህባ ብዕቱብ ክስራሕ ሓላፊ ቤት ጽሕፈት ቱሪዝም ኣቶ ተኽለሃይማኖት እምሃ ኣዘኻኺሩ። ንኤሪና ኣብ ዝሃቦ ሓበሬታ ኣቶ ተኽለሃይማኖት፣ ኣብቲ ንኡስ ዞባ ኣብ ሰለስተ ደረጃታት ዝተኸፋፈላ 360 ትካላት ከም ዘለዋ፣ ቀንዲ ዕማም እቲ ቤት ጽሕፈት ድማ ምስ መሻርኽቲ ተወሃሂድካ ምቁጽጻር ብቕዓት ዝህብኦ ኣገልግሎት፣ ምክትታል ጸጋታት ቱሪዝምን ምብራኽ ንቕሓት ሕብረተሰብን ከም ዝኾነ ኣብሪሁ። ከተማ ተሰነይ ምስ ዘለዋ ንግዳዊ ምንቅስቓስ ብርክት ዝበሉ ጋይሽ ስለ ተእንግድ፣ ትካላት ወሃብቲ ኣገልግሎት ብመምርሒታት ሚኒስትሪ ቱሪዝም ተቐይደን ኣገልግሎተን ከመሓይሻ ግዴታ ከም ዘለወን ኣቶ ተኽለሃይማኖት ኣፍሊጡ። ኣብ ፍርያት ውሽጢ ሃገር ዝኾነ ኣልኮላውን ልስሉስን መስተ ዝረአ ክብሪ ዋጋ ንምግታእ ምስ መሻርኽቲ ብምውሃድ ሕጋዊ ስጉምቲ ይውሰድ ከም ዘሎ ጠቒሱ ከኣ፣ እቲ ቀንዲ ጠንቂ ዘይእኹል ቀረብ ስለ ዝኾነ ኣፍረይቲ ትካላት ኣቓልቦ ክገብራሉ ጸዊዑ። ኣብ ከተማ ተሰነይ ኣብ ጎደናታት ዘይሕጋዊ ኣገልግሎት ዝህባ ትካላት ቁጽረን እናወሰኸ ይመጽእ ስለ ዘሎ፣ ሳዕቤናቱ ከይበኣሰ ምምሕዳር ናይቲ ንኡስ ዞባ መግትኢ ክግበረሉ እውን ጸዊዑ። ኣደ መንበር ማሕበር ወሃብቲ ኣገልግሎት ቱሪዝም ኣብ ንኡስ ዞባ ተሰነይ ወይዘሮ ምሕረት ኣማኑኤልን ኣባላት ማሕበር ኣቶ ሞጎስ ገብረሂወትን ብወገኖም፣ ዘይሕጋውያን ትካላት ምቁጽጻር ክግበረለን፣ በከፋፈልቲ ዝወሃቦም ኣልኮላውን ልስሉስን መስተ ዋሕዲ ስለ ዘሎ ዝውሰኸሉ ኩነታት ክፍጠር፣ ጉዳይ ኣገልግሎት ኤሌክትሪሲቲ ድማ ቆላሕታ ክግበረሉ ተላብዮም። ኣብ ዞባ ዓንሰባ ጸጋታት ቱሪዝም ንምምዕባል ኣብ 2022 ዝምስገን ስራሕ ከም እተዓመ ብ4ን5ን ታሕሳስ ኣብ ከተማ ከረን ኣብ ዝተኻየደ ገምጋም ተገሊጹ። ዋና ዳይረክተር ክፍሊ ቱሪዝም ኣቶ ሳልም ዓሊ ኣብ ዝሃቦ ቃል፣ ብቕዓት ትካላትን ኣባላትን ንምሕያል ኣስተምህሮታትን ስልጠናን ከም እተዋህበ፣ ዕቱብ ናይ ምቁጽጻር ንጥፈታት ከም እተሰላሰለ፣ ጸጋታት ቱሪዝም ናይ ምጽናዕን ምስናድን ስራሕ ከም እተሰላሰለ፣ ከምኡ እውን ጥዕናዊ ንቕሓት ሰራሕተኛታት ትካላት ወሃብቲ ኣገልግሎት ክብ ምባል ዘጠቓልል ንጥፈታት ከም እተኻየደ ኣብሪሁ። ጸጋታት ቱሪዝም ንምስሳንን ኣብ ረብሓ ህዝቢ ንምውዓልን ብዝተኻየደ ጻዕሪ፣ ካብ ትካላት ወሃብቲ ኣገልግሎት ልዕሊ 16 ሚልዮን ናቕፋ ኣታዊ ከም እተገብረ ዝሓበረ ኣቶ ሳልም፣ ጥንታውን ታሪኻውን ቦታታትን ኣሰራትን መበቆላውን መንነቶም ንኸየጥፍኡ ምስ ምምሕዳራት ከባቢ ተወሃሂድካ ንምዕቃቦም ብዕቱብ ከም ዝስራሕ ኣፍሊጡ። ሓላፊ ጨንፈር መጽናዕትን ምክትታልን ቱሪዝም ኣቶ ፍስሃ ሃብተ ብግዲኡ፣ ኣብ ጥንታውያን ህንጻታት፣ ታሪኻውያን ናይ እምነት ቦታታት፣ ጥንታዊ ኣሰራትን ርኽበታትን ከምኡውን ኣብ እንስሳታት ዘገዳም ኣግራብን ሕሩም ሕዛእትን ክግበር ዝግብኦ ዕቃበ ብሰፊሑ ድሕሪ ምግላጽ፣ ግዳማውን ዘቤታውን ጸጋታት ቱሪዝም ንምስሳን ብሰፊሑ ክስርሓሉ ተላብዩ። ሓላፊ ጨንፈር ፍቓድ ስራሕን ምቁጽጻርን ኣቶ ሃብተጋብር መንግስቱ ድማ፣ ትካላት ወሃብቲ ኣገልግሎት ሕጋጋትን መምርሒታትን ቱሪዝም ክኽተላ፣ ጽሬት ከዘውትራን ዕግበት ዓማዊል ንምርዋይ ክሰርሓን ኣዘኻኺሩ። ኣብቲ ርክብ ፍቓድ ስራሕ ምሕዳስን ሓድሽ ምሃብን፣ ብቕዓት ትካላት ምቁጽጻር፣ ጉድለት ብቕዓት ንዝረኣያ ኣራሚ ስጉምቲ ምውሳድ፣ መጎሳጎሲ ጽሑፍ ምድላው፣ ሓደስቲ ዳህሳሳት ምክያድን ካልእን ካብ መደባት ስራሕ 2023 ምዃኑ ከኣ ተሓቢሩ። ኣብ ዞባ ዓንሰባ 741 ትካላት ወሃብቲ ኣገልግሎት ኣለዋ። ጨንፈር ዞባዊ ኣገልግሎት ቁጽጽር ዞባ ደቡባዊ ቀይሕ ባሕሪ ኣብ ምሕደራን ኣጠቓቕማን መድሃኒት እንስሳን ጸረ ባልዕን ዘተኮረ ስልጠና ንሓረስቶትን ዝምልከቶም ኣካላትን ሂቡ። ኣብቲ ካብ 5 ክሳብ 8 ታሕሳስ ኣብ ከተማ ዓሰብ ዝተዋህበ ስልጠና፣ ሓላፊ ኣሃዱ ቁጽጽር ሃብቲ እንስሳ ኣቶ ሳሙኤል ኣስመላሽ፣ ንጽልዋን ሳዕቤንን መድሃኒት እንስሳ፣ ግቡእን ውሑስን ኣገባብ ኣጠቓቕማ መድሃኒት እንስሳ፣ ከምኡውን ኣተዓቓቕባ መድሃኒትን ካልእ ምስኡ ዝተኣሳሰር ዛዕባታትን ብዝምልከት ዝርዝራዊ መብርሂ ሂቡ። ኣቶ ሳሙኤል ኣስዒቡ፣ ሓረስቶት ብክኢላ ዘይተኣዘዘን ኣብ መትሓዚኡ መሐበሪ ጽሑፍ ዘይብሉን መድሃኒት ካብ ምጥቃም ክቁጠቡ፣ ከምኡውን ኣብ ምቁጽጻር ዘይሕጋዊ መሸጣ መድሃኒት እንስሳ ተረኦም ከዕዝዙ ኣዘኻኺሩ። ብዘይካዚ፣ ሓላፊ ኣሃዱ ቁጽጽር ሃብቲ ቡቕሊ ኣቶ ኣሌክሳንደር ብርሃነ፣ ብዛዕባ ሳዕቤናት ዘይውሑስ ኣጠቓቕማ ጸረ ባልዕ መድሃኒት፣ ኣብ ኣጠቓቕማ ጸረ ባልዕ መድሃኒት ክግበሩ ዘለዎም ጥንቃቐታት፣ ኣገባብ ምውጋድ መትሓዚ ጸረ ባልዕ መድሃኒትን ውሁድ ኣገባብ ምክልኻል ባልዕን መብርሂ ድሕሪ ምሃብ፣ ሓረስቶት ንመድሃኒት ጸረ ባልዕ ናይ መወዳእታ ኣማራጺ እምበር መፍትሒ ከም ዘይኮነ ተረዲኦም ውሁድ ኣገባብ ምክልኻል ከዘውትሩን ተጠቃምነት ጸረ ባልዕ መድሃኒት ከጉድሉን መኺሮም። ተሳተፍቲ ብግዲኦም እቲ ስልጠና ኣብቲ መዳይ ንዝጸንሖም ኣፍልጦ ዘስፍሕን ንጥፈታቶም ዘዐውትን ምዃኑ ብምግላጽ፣ ተመሳሳሊ ስልጠናታት በብእዋኑ ክውደብ ተማሕጺኖም። ኣብ ንኡስ ዞባ ኣፍዓበት ሎሚ ዓመት ካብ ወርሒ ነሓሰ ክሳብ ወርሒ ሕዳር ሰፊሕን ውጽኢታውን ወፈራታት ልምዓት ከም ተሰላሰለ ተገሊጹ። ኣብ ኩላተን ምምሕዳራት ከባቢ ንኣርባዕተ ኣዋርሕ ብዕዙዝ ተሳትፎ ዝተኻየደ ወፈራታት ብቐንዱ ኣብ ምዕቃብ ማይን ሓመድን፣ ምጽጋን ናይ ሓመድ ጽርግያን መእለይ ውሕጅን ከምኡውን ኣብ ምግራብ ዘተኮረ ምንባሩ ሓላፊ ቤት ጽሕፈት ሕርሻ ናይቲ ንኡስ ዞባ ኣቶ ሓጎስ ገብረትንሳኤ ሓቢሮም። በቲ መደብ 250,670 ሜትሮ ዛላ ብእምኒ፣ 7,605 ሜትሮ ዛላ ብሓመድ፣ 38,133 ሜትሮ ኸትሪ ከምኡውን 36,120 ሜትሮ መእለይ ውሕጅ ክስራሕ እንከሎ፣ 21,690 ሜትር ኪዩብ ማይ ዝሕዛ ራህያታት ከም ተሃንጻን 30 ኪሎ ሜትር ናይ ሓመድ ጽርግያ ከም ተጸገነን ብተወሳኺ ኣብሪሆም። ብዘይካዚ 1,830 ሜትሮ ዓግም፣ 645 ሜትሮ ክፉፍ፣ 340 ሜትሮ ዘቢርን መእለይ ውሕጅ ሩባታት ዋዲ ላብካን ሞጋዕን ድማ ከም እተጸገነ ወኪል ኤሪና ሓቢሮም። ክቡራትን ክቡራንን ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ቻይናን ሩስያን ከም ኣካል እቲ ቁጠባውን ዲፕሎማስያውን ዝምድና ንምድንፋዕ ዘካይድኦ ዘለዋ ንጥፈታት፣ ካብ ዞባ ሳይቤርያ ናይ ሩስያ ናብ ሻንጋይ ቻይና ዝዝርጋሕ መስመር ብፈሳሲ መልክዕ ዝዳሎ ባህርያዊ ጋዝ ስርሑ ብወግዒ ከም ጀመረ መንግስቲ ቻይና ትማሊ 9 ታሕሳስ ኣፍሊጦም። እዚ መስርሕ ህንጸቱ ኣብ 2019 ዝጀመረ መስመር፣ ብመሰረት እቲ ኣብ መንጎ ኩባንያታት ነዳድን ባህርያዊ ጋዝን ክልቲኣተን ሃገራት ን30 ዓመታት ዝተበጽሐ ስምምዕ ዝተሃንጸ ኮይኑ፣ ሰደድ ባህርያዊ ጋዝ ሩስያ ናብ ቻይና ዝገብር ናይ ፈለማ መስመር ምዃኑ ከኣ ተገሊጹ። እዚ ኣብ ውሽጢ መሬት ቻይና ጥራይ ን5,111 ኪሎ ሜተር ዝዝርጋሕ መስመር፣ ዕለታዊ ልዕሊ 50 ሚልዮን ትርብዒት ሜተር ባህርያዊ ጋዝ ሩስያ ከም ዘመሓላልፍ እዩ ዝሕበር ዘሎ። እቲ መስመር ንትሽዓተ ኣውራጃታት ቻይና ሰንጢቑ ናብ ሻንጋይ ዝበጽሕ ብምዃኑ፣ ኣብ ምርግጋጽ ቀረብ ጸዓት ሰፊሕ ክፋል ቻይና ልዑል ኣበርክቶ ከም ዝህልዎ ከኣ ሰብ መዚ ቻይና ኣፍሊጦም። ሩስያ ሃገራት ምዕራብ ኣብ ልዕሊኣ ድሕሪ ዝገበሮ እገዳ፣ ምስ ካልኦት ሃገራት ዝህልዋ ኩሉ መዳያዊ ዝምድናታት ንምድንፍዑ ክትሰርሕ ጸኒሓ እያ። ሃገራት ምዕራብ ኣብ ልዕሊ ሩስያ ዝወስድኦ ዘለዋ ናይ እገዳ ስጉምትታት ተመሊሱ ንዓኣተን ይሃስየን ከም ዘሎ ኣብተን ሃገራት ተኸሲቱ ንዘሎ ልዑል ናህሪ ዋጋታት ከም ኣብነት ብምጥቃስ ጸብጻባት ይጠቕሱ። ሩስያ ኣብ ልዕሊኣ ጸኒዑ ዘሎ እገዳ ሃገራት ምዕራብ ከይተላዕለ ዓጽያቶ ንዘላ መስመር ቀረብ ጋዝ ኖርድ ስትሪም 1 ከም ዘይትኸፍቶ ብ5 መስከረም ብወግዒ ምሕባራ ዝዝከር እዩ። ኲናት ዩክሬን ካብ ዝጅምር ልዕሊ 70 ቢልዮን ዶላር ዝዋግኡ ኣጽዋር ናብ ዩክሬን ዝጓረተት ኣሜሪካ፣ 275 ሚልዮን ዶላር ዝዋግኡ ናይ ኣጽዋር ደገፍ ከተበርክተላ ምዃና ትማሊ 9 ታሕሳስ ኣፍሊጣ። ቤት ጽሕፈት ምክልኻል ኣሜሪካ ፔንታጎን፣ እቲ ደገፍ ጸረ ሰብ ኣልቦ ነፈርትን ኣብ ምድንፋዕ ሓይልታት ምክልኻል ኣየር ሰራዊት ዩክሬን ዝውዕል ዝተራቐቐ ኣጽዋርን ሮኬታትን ከም ዘጠቓልል ገሊጹ ኣሎ። እዚ ሓድሽ ኣጽዋር እዚ ንጸጥታ ሩስያ ኣብ ሓደጋ ዘእቱ ክኸውን ከም ዝኽእል ዝእምቱ ወተሃደራውያን ክኢላታት፣ ኣብ መንጎ ሩስያን ኣሜሪካን ንዝጸንሐ ወተሃደራዊ ምትፍናን መሊሱ ከዕርጎ ተኽእሎ ከም ዘሎ ይጠቕሱ። ኲናት ዩክሬን ኣብ ምጉሃር ዝለዓለ ተራ ዘለወን ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ንሩስያ ንምድኻም ተደራራቢ በይናዊ እገዳታት ክውስና ምጽንሐን ዝፍለጥ እዩ። ይኹን እምበር፣ እቲ ስጉምትታት ነቲ ኲናት ከጋድዶ እምበር ከህድኦ ከም ዘይከኣለ ጸብጻባት የረድኡ። መንግስቲ ሩስያ እዚ ንዩክሬን ዝግበር ዘሎ ግዙፍ ወተሃደራዊ ደገፍ ንሚዛን ሓይሊ ናይቲ ኲናት ክቕይር ከም ዘይክእል ብምሕባር፣ በንጻሩ ነቲ ኲናት ብምንዋሕ ክሳራታቱ ኣብ ምግዳድ ኣሉታዊ ጽልዋ ይገብር ከም ዘሎ እዩ ዝገልጽ። ፍርያት ዩክሬን ዝኾነ ኣእካል ካብ ወደብ ሊትዌንያ ክለኣኽ ብመሬት ሃገሩ ክሓልፍ ብዘይ ዝኾነ ቅድመ ኩነት ከም ዘፍቅድ መንግስቲ ቤላሩስ ትማሊ 9 ታሕሳስ ንውድብ ሕቡራት ሃገራት ብወግዒ ከም ዝሓበረ ተቓሊሑ። እቲ ብመንግስቲ ቤላሩስ ዝቐረበ ሓሳብ ተቐባልነት ምስ ዝረክብ፣ ብደረጃ ዓለም ተኸሲቱ ንዘሎ ዋሕዲ ኣእካል ብኸፊል ከቃልሎ ከም ዝኽእል እዩ ዝእመት ዘሎ። ብጸሊም ባሕሪ ዝካየድ ሰደድ ኣእካል ብሰንኪ ኲናት ዩክረይንን ኣብ ልዕሊ ሩስያ ዝጸደቐ እገዳን ነዋርሕ ተቋሪጹ ምጽንሑ እዩ ዝፍለጥ። ሃገራት ምዕራብን ዩክረይንን ምዕጻው ብጸሊም ባሕሪ ዝካየድ ሰደድ ስርናይ ጠንቂ ቅልውላው ኣህጉራዊ ዕዳጋታት መግቢ ምዃኑ ክኸሳ እኳ እንተጸንሓ፣ እቲ ቀንዲ ጠንቂ ናይቲ ክስተት ግን ሃገራት ምዕራብ ኣብ ልዕሊ ሃገሩ ዘጽንዖ በይናዊ እገዳታት ምዃኑ እዩ መንግስቲ ሩስያ ዝወቅስ። ብመንጎኝነት ሕቡራት ሃገራትን ቱርክን ፍርያት ዩክሬን ዝኾነ ኣእካል ኣብ ጸሊም ባሕሪ ብዝርከብ ወደባት ክለኣኽ ኣብ ዝሓለፈ ወርሒ ሓምለ ምስ ሩስያ ዝተበጽሐ ስምምዕ፣ ድሕሪ እቲ ኣብ ልዕሊ እተን ብጸሊም ባሕሪ ዝንቀሳቐሳ መራክብ ጽዕነት ሩስያ ዝተኻየደ መጥቃዕትታት ግን ሩስያ ከም ዘቋረጸቶ ዝዝከር እዩ። ካብ 7 ታሕሳስ ኣብ ስዑዲ ዓረብ ናይ ሰለስተ መዓልታት ዑደት ዝፈጸመ ፕሬዚደንት ሺ ጂንፒንግ ትማሊ 9 ታሕሳስ ኣብ ከተማ ሪያድ ኣብ ዝተኸፍተ ዋዕላ ሃገራት ወሽመጥ ዓረብን ቻይናን ብምስታፍ ምስ መራሕቲ ኣባል ሃገራት ርክባት ኣካይዱ። ኣብ መኽፈቲ ናይቲ ዋዕላ ወራሲ ዓራት ስዑዲ ዓረብ መሓመድ ቢን ሳልማን ኣብ ዘስምዖ መደረ፣ እቲ ዋዕላ ኣብ ምትሕብባር ቻይናን ሃገራት ወሽመጥን ሓድሽ ታሪኻዊ ምዕራፍ ዘርሓወ ምዃኑ ገሊጹ። መሓመድ ቢን ሳልማን ኣስዒቡ፣ ናጻ ናይ ንግዲ ዞባ ቻይናን ወሽመጥ ዓረብን ንምምስራት ዝርርብ ይካየድ ከም ዘሎ እውን ሓቢሩ። ፕሬዚደንት ሺ ጂንፒንግ ብወገኑ፣ ሃገራት ወሽመጥን ቻይናን ኢንዱስትርያውን ቁጠባውን ጥምረት ከረጋግጻ ከም ዝኽእላ ብምጥቃስ፣ እዚ ብቤት ምኽሪ ወፍሪ ቻይናን ወሽመጥ ዓረብን ክድራዕ ከም ዝኽእል ኣነጺሩ። ኣብ መንጎ ሃገራት ወሽመጥ ዓረብን ኢራንን ዝህሉ ዝምድና ኣብ ሰናይ ጉርብትናን ኣብ ውሽጣዊ ጉዳያት ጣልቃ ዘይምትእትታውን ምኽባር ናጽነት፣ ልኡላውነትን ግዝኣታዊ ሓድነትን ከምኡውን ፍልልያት ብመሰረት ቻርተራት ሕቡራት ሃገራትን ኣህጉራዊ ሕግን ብሰላማዊ መዳይ ኣብ ምፍታሕ ዝተመስረተ ክኸውን ውድብ ሃገራት ወሽመጥ ዓረብ ኣብ ዘውጽኦ መግለጺ ድማ ኣፍሊጡ ኣሎ። መራሕቲ ኣባል ሃገራት ምስ ፕሬዚደንት ቻይና ሺ ጂንፒንግ ዘካየድዎ ርክብ ኣብ ህሉው ኩነታት ዒራቕ፣ የመን፣ ሊባኖስ፣ ሶርያ፣ ሊብያን ኣፍጋኒስታንን ዓሚቕ ዘተ ከም ዘካየዱ ኣብቲ ዝወጸ መግለጺ ተጠቒሱ ኣሎ። ብዘይካዚ ፕሬዚደንት ፒንግ ትማሊ 9 ታሕሳስ ምስ ወራሲ ዓራት ኩዌት ሸኽ መሻል ኣልሳባሕ፣ ፕሬዚደንት ግብጺ ዓብደል ፈታሕ ኣልሲሲ፣ ቀዳማይ ሚኒስተር ዒራቕ ሺዓ ኣልሱዳኒ፣ መራሒ ሱዳን ጀነራል ዓብደል ፈታሕ ኣልቡርሃንን ፕሬዚደንት ርእሰ ምምሕዳር ፍልስጤም ማሕሙድ ዓባስን ከም ተራኸበ ማዕከናት ዜና ኣቃሊሐን። ኣውሮፓዊ ሕብረት ኣብ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቕ ጉጅለ M23 ዝካየድ ዘሎ ዕጥቃዊ ግጭት ኣብ ምጉሃሩን ነቲ ዕጡቕ ጉጅለ ደገፍ ኣብ ምግባርን ይነጥፉ ከም ዘለዉ ኣብ ልዕሊ ዝጠቐሶም ወገናት ሓድሽ በይናዊ እገዳታት ኣጽኒዑ። ምስቲ ዕጡቕ ጉጅለ ቀጥታዊ ዝምድና ከም ዘለዎ ዝተሓበረ ቤልጂማዊ ነጋዳይ፣ ላዕለዎት ኣዘዝቲ ናይቲ ዕጡቕ ጉጅለ፣ ኣዘዝቲ ሰራዊትን ፖለቲከኛታትን ዲሞክራሲያዊት ሪፓብሊክ ኮንጎ ዝርከብዎም ሸሞንተ ሰባት ኣብ ዝርዝር ናይቲ እገዳ ሰፊሮም ከም ዘለዉ ከኣ ኣውሮፓዊ ሕብረት ኣፍሊጡ ኣሎ። እገዳ ዝተነብረሉ ኣሌን ጎቴዝ ዝተባህለ ቤልጂማዊ ነጋዳይ፣ ኣብ ማእከል ናይቲ ዕጥቃዊ ግጭት ኮይኑ ዘሎ ዞባ ደቡባዊ ኪቩ ኣብ ንግድ ወርቂ ብምውፋሩ፣ ካብ ሕሰም ናይቲ ከባቢ መኽሰብ የኻዕብት ከም ዘሎ እዩ ኣውሮፓዊ ሕብረት ከሲስዎ ዘሎ። እቲ ዘሎ እገዳታት ንዋይ ምድስካልን ምንቅስቓስ ምእጋድን ከም ዘጠቓልል ከኣ ተፈሊጡ ኣሎ። እንተኾነ ግን፣ ናይ ኣውሮፓ ሕብረት በይናዊ ውሳነታት እገዳ ምልኣት ዝጎደሎን ንረብሓ ኣባል ሃገራትን ኩባንያታተንን ንምስሳይ ድርብ መለክዒታት ዝሓዘለ ምዃኑ እዮም ተንተንቲ ህሉው ኩነታት ዝሕብሩ። ኣብ ዲሞክራሲያዊት ሪፓብሊክ ኮንጎ ንዓመታት ዝቐጸለ ግጭት፣ ኩባንያታት ሃገራት ምዕራብን ውልቀ ነጋዶን ነቲ ቅልውላው ብምምሕዳር ጸጋታት ናይቲ ሃገር ክጉሕጉሑ ርሒብ ዕድል ከም ዝፈጠረሎም ምስቲ ዞባ ቅርበት ዘለዎም ተንተንቲ ይሕብሩ። ሃገራት ምዕራብ ኣብ ልዕሊ ዋጋ እታው ነዳዲ ሩስያ ዝወሰንኦ ደረት ኣብ ልዕሊ ዘተግብርኦ ሃገራትን ኣህጉራዊ ዕዳጋን ኣሉታዊ ጽልውኡ ቀሊል ከም ዘይከውን ፕሬዚደንት ቭላድሚር ፑቲን ትማሊ 9 ታሕሳስ ኣተሓሳሲቡ። ፕሬዚደንት ፑቲን ኣብ መግለጺኡ፣ ከም መልሰ ግብሪ ናይዚ ኣብ ልዕሊ ሃገሩ ዝተወሰነ ተጻባኢ ስጉምቲ ናብ ኣተግበርቱ ሃገራት ዝካየድ መሸጣ ነዳዲ ከም ዝቋረጽ እዩ ኣፍሊጡ ዘሎ። ብዘይካዚ ኣድላዪ ኮይኑ ምስ ዝርከብ ሃገሩ ምህርቲ ነዳዲ ናይ ምጉዳል ስጉምቲ ክትወስድ ከም እትኽእል እውን ፕሬዚደንት ፑቲን ኣሚቱ ኣሎ። እቲ ስጉምቲ ኣብ ልዕሊ ኣህጉራዊ ዕዳጋ ነዳዲ ዝህልዎ ሳዕቤን ቀሊል ብቐሊል ዝግመት ከም ዘይኮና ፕሬዚደንት ፑቲን ብተወሳኺ ኣረዲኦም። ኣውሮፓዊ ሕብረት፣ ውድብ ሃገራት ጉጅለ ሸውዓተን ኣውስትራልያን ዋጋ እታው ነዳዲ ሩስያ ንበርሚል 60 ዶላር ክኸውን እየን ብ4 ታሕሳስ ኣብ ስምምዕ በጺሐን። እቲ ስጉምቲ ንቁጠባ ሩስያ ብምህሳይ ነቲ ኣብ ዩክሬን እተካይዶ ዘላ መጥቃዕቲ ከተቋርጽ ንምስግዳድ ዝዓለመ ምዃኑ እዩ ኣውሮፓዊ ሕብረት ገሊጹ ዘሎ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዝዛሙ ቀንዲ ነጥብታት ክደግመልኩም። ኤርትራን ኬንያን ሓባራዊ መዘክር ስምምዕ ኣውፂአን፣ ፕሬዚደንት ዊልያም ሩቶ ድማ ዑደቱ ዛዚሙ ተፋንዩ። ኣብ ንኡስ ዞባ ተሰነይ ብቕዓት ትካላት ወሃብቲ ኣገልግሎት ክብ ንምባሉ ክስራሕ ጻውዒት ቀሪቡ። ኣብ ዞባ ዓንሰባ ጸጋታት ቱሪዝም ንምምዕባል ኣተባባዒ ስራሕ ከም እተዓመ ተሓቢሩ። ቻይና ካብ ሩስያ ንእትገብሮ እታው ባህርያዊ ጋዝ ብዕጽፍታት ከም ዘዛይድ ዝተገልጸ ሓድሽ መስመር ስርሑ ብወግዒ ጀሚሩ። ኣሜሪካ ንዩክሬን ዋጋ 275 ሚልዮን ዶላር ደገፍ ተወሳኺ ኣጽዋር ከም እትገብረላ ኣፍሊጣ። መንግስቲ ቤላሩስ ንሰደድ ስርናይ ዩክሬን ናብ ወደብ ሊትዌንያ ብዘይ ቅድመ ኩነት ከም ዝቕበሎ ብወግዒ ሓቢሩ። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ቀዳም 10 ታሕሳስ ምሸት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ብወገነይ ብሩኽ ምሸት።